سلام سلام نزقال زي سمحوا كلهم سلام أملاحنا عهاتكم يكون يا بهر مساحاتكم يكون نزقال زي سمعهم كم زقال زي تنور لتصقاق زي بهر يبزحلكم بويتا بيسم كابك زي بهر قال كنبلكم إيه لما أنتي زكاف لكم ما تيسوان قال معراف عيسران شمونتن كم عسرت شمونتن جميريو كم زي يبن إياسوس كعا قريبو خمزي بلهم كل سلطان أب سماين مدرن تواهبنا له إن بأركيدو أمو نقولم أحزاب بسم أبن ولدن منفس قدسن إن أتمكم وهم التي كله زعززكم من تحلون إن مهاركم وهم دك أمزامرت جبرهم إنه أنا دما كسع مودعتا عالم كل شيء مسافاتكم إيه يبل كاو عسر شمان تقسكاب عسران كسكاب عسر عزلك كاو عسر شمان تقدرين كسكاب عسر عزلك نقر كن أنا زدالي حزي فقدي عسر تتشعتيو كنبو إن بأركيدو أمو نقولهم أحزاب بسم أبن ولدن منفس قدسن ناتمكم وهم نتقولوا زعززكم من تحلون إن مهاركم دك أمزامرت جبروهم دك أمزامرت جبروهم عرفوا يجبروهم آمنتي يجبروهم سعوتي يجبروهم يزن ناي من دك أمزمر كتكبري خاتدلي ناي إيسوس كرساس دك أمزمر دي خاتفر تدلس ويس ناي فوتوران ويتا يسوس كرساس كنا خمسين وهم سلطان كله أب سماي كنا أمدري تواهبني سلطان كله نهاته إيدو إنبار كيدو بسم أبن ولدن منفس قدسن إن أتمكم وهم نتي كله زعززكم من تخحلون إن مهاركم وهم دك أمزامر تيجبر وهم ميبل نمن نأحزاب كله نأحزاب مالت نأجزي أبير زي يفلتو مالتي نأجزي أبير زي يفلتو نأملاق زي يفلتو كم دسبالهم زخدو أحزاب زتفلاني أوقاتات زتفلاني ورقي زتفلاني سئلي زتفلاني مسلي زتفلاني قرطي زتفلاني حاولتي زملوخو مالتي أحزاب مالت እዚኦም እዮም እቶም ናይ ኢየሱስ ክርስቶስ ደቀ መዝሙር ዝኾኑ ሰባት ድማ ጎይታ ኢየሱስ ክርስቶስ ንስኻትኩም ደቀ መዛሙርተይ ኢኹም ንስኻትኩም ኣመንተይ ኢኹም ንስኻትኩም ሰሓብተይ ኢኹም ስለዚ ደቀ መዛሙርተይ ስለ ዝኾንኩም ድማ ነቲ ኩሉ ዘምሃርኩኹም ነቲ ኩሉ ዝነገርኩኹም በኣርካስ ኪዱ እንታይ ክትገብሩ እንታይ ክንገብር ብስም ኣብን ወልድን መንፈስ ቅዱስን ንኣሕዛብ ኩሉ نأحزاب كلهم إننا تمكم دك مزامرتي يقبروا ميدو كيدو بسم كيدو نامن نار أحزاب كله كيدو نار أحزاب كله كيدو بسم آبن ولدن منفس قدسن إننا تمكم نتي كل زنقركم دما إننا مهاركم إننا أززكم نتي أززكم نتي زمهاركم تأزازي نتي زعززكم نجار كله نتي كيد زولكم ذلهم نابتم أحزاب كيدكم نابتم نعم لحظة يأمنوا سبات كيدكم نابتم نعايز يفلت سبات كيدكم كيدو بسم آبن ولدن ننفس قدسن إن أتمكم دك أمزامر تيجور وميب كيدو بسم آبن ولدن منفس قدسن إن أتمكم نتي زعززكم كل دم إن مهاركم نزيك كحلوه أبز قال زي كنبرو أبز سرعات زي كنبرو أب قالي كنبرو أب حسابي كنبرو أب تمرتي كنبرو مساي كوخانو منقستي كورسو ننت كل زعززكم ما انت خحلو إنا مهاركم ما انت خدحنو إنا مهاركم ما انت كابت أوقات كواتو إنا مهاركم مغنيات قال أملاح قوم زي مزمور داويت نعرف مئتن سلاسة حمشتن 15
ጣዖታት ኣሕዛብሲ ብኢድ ሰብ ዝተሰርሑ እዮም ይብል ብኢድ ሰብ ዝተሰርሑ ወርቅን ብሩርን እዮም ይብል ጣዖታት ኣሕዛብሲ ኣማልኽቲ ኣሕዛብሲ ብኢድ ሰብ ዝተቀረጹ ዝተሰኣሉ ዝተሰርሑ እዮም ይብል መዝሙረ ዳዊት ምዕራፍ 130 ፍቅዲ 15 ናይ መን ደቀ መዝሙር ክትገብር ኢኻ ትደሊ ናይ መን ደቀ መዝሙር ክትገብር ትደሊ ናይ መን ደቀ መዝሙር ኢኻ ኸ ናይ መን ኣማኒ ኢኻ ኸ እምነትካ መን እዩ ነቶም ሐዋርያት ግና ጎይታ ኢየሱስ ክርስቶስ ናብኣቶም ቅርብ ኢሉ ስልጣን ኩሉ ናተ ኢሉ ስልጣን ኩሉ ናተ እዩ ስልጣን ኩሉ ናተ እዩ ግዝኣት ኩሉ ናተ እዩ ፍጥረት ኩሉ ናተ እዩ ኣብ ሰማይ ኮነ ኣብ ምድሪ ኩሉ ፍቃደይ እዩ ዝፍጽም እምበኣር ከስኪዱ باسم آمن نخلهم أحزاب إنبار كسكيدو نخلهم أحزاب باسم آمن ولدن نفس قدسن إنات أمكم نتقول زعززكم دما كحلو إنا محاركم دك أمزامر تاي وروح ميلو أبا زعات أنا أملاخ سقوم زي زبلنا أوقات يوم يملكون إيران أب سماي يكون بسئلي أب سماي سئلي أب مدري استفل عليه عين السئلي ويكاوكو أخبتم سماي كامزلنو ويدما استفل عليه عينة كرصتات الناس قالوا سئلتات مسلتات يقبرهم زنور إزار أحزاب تكبارهم كلهم إيو الناس قالوا ويدما نادقون بأداهم الناس رحوا نقرصوا نقرارصوا إيامو زملو خنيرم كم زيلوهم نتم إسرائيلاويان كده نتم زأمنوا مالتي إسرائيلاويان مالت ناي كريستوس ويدما بولي كده ناي إغزابير سحبت مالتي تأززت مالتي فقد أملاك زفتسمه مالتي سرعات أملاك زفتسمه مالتي إشي إلهم بإغزابير تمريصهم إغزابير زنور مالتي كم زيبل معرف عيسرا زصاءات كاب حدا እግዚአብሔር ውን ነዚህ ሁሉ ቃል ከምዚ ኢሉ ተዛረበ እንካብ ምድሪ ግብፂ ካብ ቤት ባርነት ዘውፃኹኻ ኣነ እግዚአብሔር ኣምላክካ እዩ ብዘይ በኣይ ካሊእ ኣማልኽቲ ኣይሃልውኻ ኣብ ላዕሊ ኣብ ሰማይ ኣብ ታሕቲ ውን ኣብ ምድሪ እንካብ ዘለው ኣብ ማይ ከዓ ኣብ ትሕቲ ምድሪ እንካብ ዘለው ዝኾነ ኣምሳል ዝተቀረጸ ምስሊ ንዓኻ ኣይትግበር ኣይግበአካ ንዓኻ እንታይ ብዘይ በኣይ ካልእ ኣማልኽቲ ኣይሃልውኻ ብዘይ በኣይ ካልእ ኣማልኽቲ ኣይሃልውኻ ካልእ ጎይተት ኣይሃልውኻ ካልእ ትእዘዞም ኣይሃልውኻ ካልእ ኣይሃልውኻ ብምንታይ ብዘይ በኣይ ካልኦት ኣማልኽቲ ኣይሃልውኻ ኣብ ላዕሊ ኣብ ሰማይ እንካብ ዘለው ኣብ ታሕቲ ድማ ኣብ ምድሪ እንካብ ዘለው ኣብ ማይ ከዓ ኣብ ትሕቲ ምድሪ እንካብ ዘለው ዝኾነ ኣምሳል ዝተቀረጸ ምስሊ ንዓኻ ኣይትግበር ንዓኻ ኣይትግበር ኣይትስገደሎም ኣይተምልከም እውን ኣነ እግዚአብሔር ኣምላኽካ ቀናዕ ኣምላኽ እየ እሞ ንዝተቀረጽ እየሞ ንዝጸልኡኒ ሓጢአት ክስካዕ 3-4 ነቶም ዝፈትውኒ ትእዛዘይውን ንዝሕልው ግና ክሳዕ 1000 ትውልዲ እየ
ዘጽድቆም ይብለና ኣሕዛብ ኣብ ሰማይ ካብ ዘሎ ስእሊ ይቀርጹ ምስሊ ይቀርጹ ኣብ ምድሪ እውን እንካብ ዘሎ ብዚ ታሕቲ ኣብ ምድሪ እውን እንካብ ዘሎ ካብ ዝተፈላለየ ካብ እምኒ እንካብ ንእምኒ ንኣምላኽ ዝመስል ገይሮም እዚ እዩ ኣምላኸይ ክብል እዚ እዩ ምስሊ ኣምላኽ እዚ እዩ ጎይታ እዚ እዩ ንጉስና ኢሎም ከምልኽዎ ይገብሩ ወይ ድማ ከምቲ ኣብ ደቡብ ዘለዉ ሰባት እምኒ ቀሪጾም መልክዕ ናይ ሰብ ቅርፂ መሲሎም ዝሰርሕዎ ከምኡ ዓይነት ኣብ እምኒ ዝቅረጽ ከም ዝነበረ እዩ ዝዛረብ እዚ ዘሌዋውያን ምዕራፍ 26 ፍቅዲ 1 እዩ ዝዛረብ ንሓወልቲ ንጣዖታት ዝተቀረጸ እምኒ ምስሊ ገይሮም እዮም የቅርቡ ነይሮም ይእዘዙ ንዑ እዚ እዩ ኣምላኽና ኢሎም የምልኹ ነይሮም ኣሕዛብ ዘምልኽዎም ዝተፈላለየ ዓይነት ቅርጻ ቅርጺ እዩ ቅዱስ ዳዊት ድማ ኣብ መዝሙረ ዳዊት ምዕራፍ 135 ፍቅዲ 15 ጣዖታት ኣሕዛብ ብኢድ ሰብ በጻብዕቲ ሰብ ዝተገበረ ዝተሰርሐ እዩ ወርቅን ብሩርን እዩ ጣዖታት ኣሕዛብ ሲ ብኢድ ሰብ ዝተገብረ ወይ ድማ ዝተሰርሐ ብሩርን ወርቅን እዩ ይብል ብሩርን ወርቅን ሰብ ዝሰርሖ ኣብቲ ብሉይ ኪዳን ከምኡ እዩ ነይሩ ኣብ ባሕሪ እውን ካብ ዘለው ዝተፈላለየ ዓይነት እንስሳ መልክዕ ገይርኩም ከይትገብርዎ እዚ ንዝገብር ኩሉ ናተይ ጸላእ እዩ ኢልዎም እግዚኣብሔር ናተይ ጸላእ እዩ ናሃተይ ኣይኮነን መንግስተይ ኣይወርስን ፍቃደይ ኣይወርስን ሓሳበይ ኣይወርስን ንዑ ዘዘጋጀዎ መንግስቲ ኣምላኽ ኣይወርስን ንምንታይ ናይ ጣዖት እዩ እሞ ናይ ባዕሉ ተግባር እዩ ዘምልኽ እሞ ናይ ባዕሉ ብኢዱ ሰሪሒ እዩ ዝሽከሞም እሞ ብኢዱ ሰሪሒ እዩ ዘምልኾም እሞ ብኢዱ ሰሪሒ እዩ ዝፈርሖም እሞ ንዚኣቶም ከምዚኣቶም ዝበሉ ኣማልኽቲ ንዓኻትኩም ኣይትወር ኢልዎም ንእስራኤላውያን ኣብዚ ድማ ጎይታ ኢየሱስ ክርስቶስ ንዓና እንታይ ይብለና ኣሎ ነቶም ደቀ መዛሙርቱ ነቶም ዝኣምንዎ ኣብ ማቴዎስ ወንጌል ከዓ ኪዱ ስልጣን ኩሉ ንዓይ ተዋሂቡኒ እዩ ስልጣን ኩሉ ንሃተ እዩ እሞ ኸ ኣብ ሰማይ ኮነ ምድሪ ስልጣን ናተ እዩ ናተ እዩ ስልጣን ናይ ማንም ኣይኮነን ኢሉ ስልጣን ናተ እዩ ስልጣን ናተ ኢሉ ስልጣን ናተ እዩ ናይ ማንም ኣይኮነን ኢሉ ስልጣን ናይ እግዚአብሔር እዩ ዝሓወይ ኪዱ በአብ በወልድ በመንፈስ ቅዱስ ስም እናጠመቅኩም ኣምላኽ ምዃኑ እግዚአብሔር ኣብ ብሉይ ኪዳን ኣምላኽ ምዃኑ ብቃል ዝዛረብ ዝነበረ ምዃኑ ንህዝቡ እንተስ በሓዊ እንተስ ብዝተፈላለየ ዓይነት እናተመሰለ እናተረኣዮም ፊት ንፊት እናሰርሐም ትምህርትን ተኣምራትን እናገበረ ንእስራኤላውያን ካብ ግብፃውያን ኢድ ካብ ጣዖታት ዘምልኹ ዓዲ ዘውፅእ ኣምላኽ እዩ ስለዚ ጎይታ ኢየሱስ ክርስቶስ ከዓ እምበኣርከስ ኪዱ ንኣሕዛብ ኩሉ ንዓይኒ ዘይፈልጥ ኩሉ ኣነ ኣምላኽ ምዃነይ ኣነ እግዚአብሔር ምዃነይ ኣነ ዘድሕን ምዃነይ ኣነ ዝፍውስ ምዃነይ ይብሎም ኣሎ ኪዱ ብስም ኣብን ወልድን መንፈስ ቅዱስን እናጠመቅኩም ነቲ ዝኣዘዝኩም ኩሉ ድማ እናምሃርኩም ደቀ መዛሙርተይ ይግበርዎም እዩ ናይ ክርስቶስ ደቀ መዛሙርቲ ዲኻ ተፍርስ ወይ ድማ ናይ ፍጥረታት ማለተይ ጠፊኡ እኳ ደዚ ነቲ ዝደኮነካ ዲኻ ተምልኽስ ነቲ ዝፈጠረካ ዲኻ ተምልኽስ ወይስ ነቲ ብኢድካ ዝፈጠርካዮ ወይስ ነቲ ብኢድካ ዝገበርካዮ ወይስ ንቅዱሳን መላእክቲ ኢኻ ተምልኽ ንመን ኢኻ ተምልኽ ናይ መን ደቀ መዝሙር ክትገብር ኢኻ ትደሊ አንተ ናይ እግዚአብሔር ናይ ክርስቶስ ኢየሱስ ደቀ መዝሙር ግባር ይሕሸካ ምክንያቱ ኢየሱስ ክርስቶስ ኪዱ ንኣሕዛብ ኩሉ ብስም ኣብን